ሰላም ከመይ ጸኒሕኩም ክቡራት ተዓዘብቲ፣ ርሑስ ቅንያት ሓድሽ ዓመት ክኾነልኩም ምነ። ካብዚ ብምቕጻል ንሎም ዝተዳለዉ ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ሻምፒዮን ኩዕሶ መርበብ ዞባ ጋሽ ባርካ ብ28 ታሕሳስ ብውዕዉዕ መንፈስ ተዛዚሙ። ኣብቲ ብዓወት ንዞባ መንሱራ ዝተዛዘመ ውድድር 12 ንኡሳን ዞባታት ክሳተፋ እንከለዋ፣ ተሰነይን ሞጎሎን ብዘይንጹር ምኽንያት ብዘይምስታፈን ንቐዳማይ መድረኽ ናይቲ ውድድር ኣሉታዊ ጽልዋ ከም ዝፈጠረሉ ፕረዚደንት ፌደሬሽን ኩዕሶ መርበብ ዞባ ጋሽ ባርካ መምህር ሓይለ ኣርኣያ ገሊጹ። ብድምር 161 ንጽል ጸወታታት ከም ዝተኻየደን ሰለስተ ሃገራውያን ሽዱሽተ ዞባውያን ደያኑን ከም እተሳተፉ ብምጥቃስ ድማ፣ ጋንታታት ንዘርኣዮ ርሱን ስፖርታዊ ህልኽ ጽቡቕ ስነ ምግባርን ንኢዱ። ብመሰረት ዝተሰርዑ ውድድራት ንኡሳን ዞባታት ሻምብቆ፣ ድገ፣ ጎኘ፣ ፎርቶ ሳዋ፣ ላዕላይ ጋሽ፣ ሞልቂ፣ ሎጎ ዓንሰባ፣ ጎልጅ፣ ሃይኮታን ባረንቱን ብቕደም ተኸተል ድሕሪ ምግላፈን፣ ንኡሳን ዞባታት መንሱራን ኣቑርደትን ናይ መዛዘሚ ግጥማት ኣካይደን። ኣብቲ ርሱን ህልኽ ዝተንጸባረቐሉ ውድድር ክልቲኤን ንኡሳን ዞባታት ተመጣጣኒ ብቕዓት ዝተንጸባረቓ ተጻወትቲ መንሱራ ዝነበሮም ብልጫ ግን ተጠቒሞም ንመጋጥምቶም ብምርታዕ ዋንጫ ዓቲሮም። ኣብቲ ዕለት ኣብ ኩሎም ውድድራት ብሉጽ ምንቅስቓስ ዘርኣዩ ተጻወትትን ጋንታታትን ዝተፈላለዩ ሽልማት ተቐቢሎም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ደጊመ ርሑስ ሓድሽ ዓመት ክኾነልኩም ምነ። ሰላም።